ሰላም ክብራት ተኸታተልትኒ ዓድና ቻነል ከመይ ኣለኹም ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ ንሎም መዓልትኻ ከም መሰረት ኣብቲ ኮመንት ዝፀሓፍኩሞ እቲ ኣናብባ ወይ ኣፀሓሕፋ ወይ ኣልፋቤት ናይ ጀርመን ክንፈልጦ የገድሰና እዩ ከም ዝበልኩሞ ከምኡውን ኣነ እውን ኣገዳሲ ኮይኑ ስለ ዝረኸብኮ ሎም መዓልትኻ ብዛዕባ ሒዘ መፅእ ዘለኹ ማለት እዩ ምናልባት እቶም ቀዲምና ኩሉ ንፈልጡ ወይ ኣብቲ ልዕል ዝበለ ክስታይ ዘለና እዛ ናይ ሎም መዓልቲ ምናልባት ኣይተብለኩም እንትኾን ግን ሓፈሻዊ ክንፈልጦ ስለ ዘለና ወይ መሰረታዊ ወይ እቲ ግሩንድላገ ዝበሃል ናይቲ ቋንቋ ስለ ዝኾነ ኩሉ ሰብ እውን እቲ ሓደ ኢሉ ዝመሃር ዘሎ ክፈልጦ ስለ ዘለዎ ሒዝያ መፅእ ዘለኹ ማለት እዩ ስለዚ ምናልባት ኣቀዲመ ክብለኩም ይደሊ እቶም ኣቀድም ወይ ከዓ እቶም ልዕል ኢልኩም ዘለዎም ሰባት ንዓኹም ኣይትምልከትን እያ ወይ ክትፈልጦ እውን ፅቡቅ ስለ ዝኾነ ክትሰምዕዋ እውን ደስ ይብለኒ በዚ ኣጋጣሚ እዚ ክብለኩም ዘድሊ ዝኾነ ነገራት ንዓኹም ዘድልየኩም ወይ ኣብዚ ናይ ዓይነት ዘለና ደረጃ ማለት እዩ ከምዚ ክንፈልጥ እንተኢልና ወይ ከምዚ ብርትዓና ይትብልዎ ነገር እውን ፅሒፍኩም ክትሕብርና ትኽእሉ ኢኹም ከምዚ ጌርና ከዓ ነዳልወልኩም ቃል ንኣቱ ኢና ማለት እዩ ስለዚ ናይ ሎም መዓልቲ መደብ ክምለስ ናይ ሎም መዓልቲ ከምዚ ኣብዚ ኣርእስቲ ትሪእዎ ዘለኹም ዶችስ ኣልፋቤት und Aussprache ሕጂ ከመይ ጌር ናይ ዶች ኣልፋቤት ወይ ከዓኒ ፊደላት ኣብ ቋንቋ ጀርመን ማለት ብትግርኛ ክትርጎም እንከሎ ኣዳማምፅኦምን ወይ ከዓ ኣናብባ ናቶም ከመይ እዩ ኢና ክንርኢ ማለት እዩ ኣልፋቤት ወይ ከዓ ፊደላት ማለት እዩ እቲ ናቶም ኣዳምፃ ከዓ ክንርኢ ኢና እዚ አ እዩ ኩላትና ኣብ እንግሊሽ ኤ ኢልና ነንብቦ ኣብ ዶች ከዓ አ ኢልና ነንብቦ ማለት እዩ ትግርኛ ሕጂ አ ኢልና ነንብቦ ኣለና ማለት እዩ እዚ ናይ ቀዳማይ ፊደል ናይ ጀርመን ኮይኑ ብአ ኢልና ኣብ ጀርመን ነንብቦ ማለት እዩ ድሕሪኡ ቢ እዩ ፀገም የብሉን ቢ ከም ዘለዎ መፀልና እዩ ብድሕሪኡ ንፈልጦ ይንኸውና ኩላትና ሴ ኢልና ነንብቦ ብድሕሪኡ ዴ ኢልና እውን ትግርኛ ነንብቦ ብድሕሪኡ እንታይ ክመፅእ እዩ ኤ ናብዚ ሕጂ ኣብ እንግሊሽን ኣብ ጀርመን ቋንቋን ንፈላለ ከም ኤ ኢልና ኢና ነስይሞ ነዚ ኢ ኢልና ኣብ እንግሊሽ ንፈልጦ ፊደል ማለት እዩ እዚ ኣብዚ ክንደናገር የብልናን ኢ ዝነበረ ኣብ እንግሊሽ ኣብ ዶች ግን ኤ ኢልና ነድምፆ ማለት እዩ ኤፍ ጂ ከም ዘሎ ወይ ፀገም የብሉን ከምዚ ኣናብብኡ ንሪኦ ዘለና ኤፍ ኢልና ነንብቦ ማለት እዩ ከምዛ ኣብዚኣ ንሪኣ ዘለና ኤፍ ኢልና ነንብባ ማለት እዩ እዚኣ ኤፍ ኢላ ትንበብ ኣላ ጊ ኣብዚ ከዓኒ ብእንግሊሽ ጂ እዩ ዝበሃል ኣብ ቋንቋ ዶች ከዓ ጊ ኢልና ነድምፆ ማለት እዩ ጊ ኢና ንብሎ እዚ ኣብ ፊደል ኣብ እንግሊሽ ኤች ክንብሎ ከለና ኣብ ናይ ዶች ቋንቋ ግን ሃ ይቕየር ሃ ንብሎ ኣብ ትግርኛ ሕጂ ሃ ኢልና ነድምፆ ማለት እዩ ክቐፅል እዚ ኣብ እንግሊሽ ኣይ ንብሎ ዝነበርና ኣብ ዶች እንታይ ይቕየር ኢ ኢልና ነንብቦ ኢ ማለት እዩ እዚ ጀይ ኣብ እንግሊሽ ጀይ ይበሃል ኮይኑ ኣብ ናይ ቋንቋ ጀርመን ድማ ዮት ንብሎ ዮት ከም ወላ ኣብዚ ዮት ንባዕልኩም ተፃሒፍሉ ግን እንታይ ኢሉ ይንበብ ዮት ኢልና ነንብቦ ማለት እዩ እዚ ከዓ ከይ ንብሎ ብእንግሊሽ ኣብ ናይ ዶች ግን ካ ንብሎ ማለት እዩ ካ ኢልና ነድምፆ ማለት እዩ ብድሕሪኡ ኤል ኣለና ኤል ከም ዘለዎ ሽግር የብሉን ኤል ንብሎ ኣለና ማለት እዩ ብድሕሪኡ ኤም እውን ፀገም የብሉን ከም ዘለዎ ኣሎ ኤን እውን ከም ዘለዎ ማለት እዩ ፀገም የብሉን ኦ ዝኻኒ ኦ ኢልና ከዓ ነድምፆ ማለት እዩ ፒ ኢልና ከዓ ንፒ ነድምፆ ማለት እዩ ወላ ቋንቋ ዶች እዚ ኣብ ቋንቋ እንግሊሽ ኪው ኮይኑ ኣብ ቋንቋ ጀርመን ኩ ይቕየር ኩ ንብሎ ማለት እዩ ኩ ኢልና ንቕይሮ እዚ ከዓኒ ኣብ ቋንቋ እንግሊሽ ኣር ንብሎ ኣብ ቋንቋ ጀርመን ግን ኤር ንብሎ ማለት እዩ ኤር ኣር ዘይኮነ ኤር ንብሎ ማለት እዩ እዚ ድማ ኤስ
ኤስ ኣኩልቲዩ ኤስ እዩ ኣናባቡ ቁሩብ ከም ዘ ገይሮም ድምፅኦም ዘመዓድ ድሓን ክሪኦና ቀሲልና ግን ኤስ ንብሎ ማለት እዩ ቲ ፀገም የብሉን ዝውን ከም ዘለዎ ቴ ኢና ንብሎ ኣብዚ ቋንቋ እውን እዚ ኡ ዩ ዝነበረ ኣብ ቋንቋ እንግሊሽ ኣብ ዶች እንታይ ይቕየር ኡ ንብሎ ማለት እዩ እዚ ከዓ ኣብ ቋንቋ እንግሊሽ ቪ ዝበሃል ዝነበረ ኣብ ዶች ግን እንታይ ይበሃል ፋው ንብሎ ማለት እዩ ፋው ንብሎ እዚ እዚ ከዓኒ ዳብሊው ዝበሃል ዝነበረ ኣብ ጀርመን ቋንቋ ቪ ይበሃል ማለት እዩ ቪ ንብሎ ማለት እዩ ኤክስ ዝነበረ ኣብ እንግሊሽ ኣብ ዶች ከዓ ተመሳሳሊ ከምኡ ኮይኑ ግን ኢክስ ኤክስ ዘይኮነ ኢክስ ንብሎ ማለት እዩ ኢክስ ንብሎ እዚ ኣብ እንግሊሽ ዋይ ንብሎ ኣብ ቋንቋ ጀርመን ግን ኢፕሲሎን ንብሎ ማለት ኢፕሲሎን ንብሎ ማለት እዩ ቋንቋ ትግርኛ ከነድምፆ ኣለካ ኢፕሲሎን ኢልና ነድምፆ ማለት እዩ እዚ ከዓኒ ኣብ እንግሊሽ ዘድ ክኸውን ከሎ ኣብ ቋንቋ ዶች ግን ሰት ኢልና ነድምፆ እንታይ ንብሎ ሰት ንብሎ ማለት እዩ ካብዚ ብምቕፃል እንታይ ኣለዉ ናብ ቋንቋ ጀርመን ካብ ናይ ቋንቋ እንግሊሽ ውፅእ ዝበለ ማለት እዩ እምላውት ዝበሃል ኣለውና ዲ እምላውተ እንጂ እምላውት ካንዞም ክልተ ነጥቢ ብላዕሊ ዝግበሮም ከምዛ ንሪኣ ዘለና ናይ እዚኣ ማለት እዩ ኣብ ቋንቋ ጀርመን ብዘይዛ እምላውት እንታይ ንብሎ ነርና ኣ ንብሎ ነርና እምላውት ተዳ ተገይርዎ ግን እንታይ ይኸውን ኤ ኢልና ነንብቦ ኤ ልክዕ ከም ናይ ኤ ኣዲና ፅራነ ኤ ኢልና ነንብቦ ማለት እዩ ብድሕሪኡ እዚ እንታይ እዩ ኦ እዩ ነይሩ ኦ ኢልና ነንብቦ ነርና ኣብ እምላውት ምስ ተወስኸ ግን ክቕየር እዩ ማለት እዩ ኢልና ነንብቦ ኦ ዝነበረ እዚ ቁሩብ ክብድ ይብልፍቲ ኣዳማ ምፃ ግን ሓፈሻ ንፈልጦ ኢልና ነድምፆ ማለት እዩ ከም ኣብነት እንታይ ክነምፅእ ንኽእል ኢልና ናብላፍቲ ፅሕፈት ክነብሎ ግን ኣብቲ ዳምፃእ ቁሩብ ስሕብ ክነብሎ ማለት እዩ ሶ ከም ኣብነት እንታይ ክትሪኢና ኮነን ሕጂ እዚ ተኣምሮ ተዘይትብልዋ ኮነን መልናዮ እምላውት ስለ ዘላ ብዚኣ ግን ኮነን ንብሎ እምበር ኮነን ኣይንብሎን እዚ ኮነን ሕጂ እኾን ኣሎ ማለት እዩ ኦ እምላውት ዘለዎ ኢልና ኮነን ንብሎ ኣለና ማለት እዩ ብድሕሪኦም መን ኣሎ ናይ እውን እምላውት ኣለዎ እምላውት ተዳ ጌርና ኣለዎ እንታይ ኢልና ነንብቦ ከመይ ኢልካ ተንብቦ ንብሎ ዝነበረ ንብሎ ማለት እዮም እዚ ከው ነብል ማለት እዩ ንብሎ ከም ኣብነት ክሪና ሙሰን ንብሎ ማለት እዩ እዚ ሕጂ ቁሩብ ክብዲ ዝበለ ናይ ኣዳምፃ ናይ ቋንቋ ጀርመን ማለት እዩ ካብዚ ወፃኢ ኣብ ቋንቋ ጀርመን ጥራይ ዝርከብ ፊደል ወይ ከዓ ኣልፋቤት እውን ኣሎ ኣብ ቋንቋ ጀርመን ጥራይ ዝርከብ ንሱ እንታይ እዩ እዚ ቢመሰል ኮይኑ እንታይ ኢልና ክነድምፆ ኢሰት ኢልና ነድምፆ ማለት እዩ ኤሰት ኢልና ከዓኒ ነድምፆ ሓንቲ ከም ኤስ ጌርና ኢና ንጥቀመሉ እቲ ንባብ ክንሪኦ ከለና ግን እንታይ ይበሃል ሽሙ ወይ ከዓ እቲ ኣልፋቤት እንታይ ኢሉ ይፅዋዕ ኤሰት ኢሉ ይፅዋዕ ማለት እዩ ስለዚ ኣፀሓሕፋ ኩሉ ግዜ ኣብዚ ክንርድኦ ዘለና ምናልባት ኮመንት ፀሓፍኩምለይ እውን ነርኩም ፅሕፈት ጀርመን ሲብርታዓና ገለገለ ዝብል ናይ ጀርመን ፅሕፈት ብጣዕሚ ቀሊል ፅሕፈት ኣፀሓሕፉ ብጣዕሚ ቀሊል እዩ ምክንያቱ ከምዚ ሎጂክ እዩ እንታይ ማለት እዩ ኩሉ እቲ ቃላት ወይ ከዓ እቶም ቮርት ልክዕ ከምቲ ኣፀሓሕፍኦም እዮም ዝንበቡ ወይ ከዓ ከምቲ ኣናብኦም እዮም ዝፀሓፉ ንምጣል እውን ማለት እዩ ከምኡ ክብል ከለኹ ከመይ ማለት እዩ ናይ እንግሊሽ ቋንቋ እንተዳ ርኢናዮ ንኣብነት እቲ ፊደል ወይ ከዓ እቲ ወርድ ኣቀዲምካ ተዘይፈለጥካ ክትፅሕፎ እውን ክብደካ እዩ ኣብ ቋንቋ ጀርመን ግን እንተዳ ሓደ ሰብ ሓንቲ ቮርት ነጊርካ ክትፅሕፋ ኣይትሽግርን እያ ምክንያቱ እቲ ፀሓፉ ከም ዝበልኩም ከም ኣናብብኡ ስለ ዝኾነ ማለት እዩ ትበዝሑ ስለዚ ናይ ቋንቋ ጀርመን ፊደላት ቃላት ወይ ቮርት ምፅሓፍ ክከብድ ኣይግባእን ብፍላይ ዝበዛሕና ሰባት
بستفلالي ماسنجر يكون واتساب بستفلالي ناي سوشيال ميديا بتجرينيا انت الان نصحف كوينا بتجرينيا خبلن كله اتي الفابيت بلاتين ويكا باي بي سي دي كوينو جن ترجم بتجرينيا نصحف تدا كوينا لك ناي جيرمن قانقا كوم او ايو مالتي لك كومي كوم تصحف تدا تخلكم كا ناي قانقا جيرمن قالات كتصحف ويكا فورتس كتصحف ايتشجرني خا مالتي كم ابنت كرينا حجي كم ابنت بخ صحف تدعدلي ببو بيبابي ببو زولو شوعات كستالونا أنا بالونا بتغرينيا مالدي كلهم في دلاتنا شوعات أنا بالون ببو بيبا ببو إلهم مالدي شوعات إلى الفلتم زيوم شوعات أنا بمنتهم زغيرو بفاولوس يوم زغيرو زوم فاولوس نولو ننباب زغيرو في دلات مالدي كلتن يوم زولونا كونسونانت und vowel هجي تم كونسونانت زبهالو تيوم يوم تم حمش زلو خانتا يبالو حمش مابز خمان ألو هذا يا حمش ما زلو زم حمش زيوم خانتا يبالو فاول تم فاول تيام حجي نتنباب زغيو كم ننبب زخولنا من يوم فاولس مالت يوم سلازي بزوم فاولس جيرنا نيناي تغرينيا صحفت نصحف با تحجريو تي بي زلو بمولو بي زي بي الفابيت اب كله ألو مالت يوم رديومنا أب كله قالوا بمتى نغيره بزنك أي حزلوا غيرنا إنا نغيره مالتي لذي ب بو بي با بي ب بو نقول مالتي بإنجليش مثل كنت تعرفون كلنا سلازي بزي أنت تأكيمنا أب نايسسو تمتينا خاني س سو سي سا سي سسو حجي ببون سسو انتاي فرالي مالوفت بإنجليش كتصحفون كله أفتي بالألفابيت نايدوش كتصحفون كله تغيره مالو እቶም ቀዳሞት እቶም ቢን እቲ ኤስን ጥራይ ዝቕይረሉ እምበር እቲኦም ካልእ ከም ዘለዎም ኮፍ ኢሎም ኣለዉ እዚ እንታይ ማለት እዩ ኩሉ ግዜ ከምኡ እዮም ማለት እዩ ስለዚ ናይ ጀርመን ቋንቋ ከዓኒ ልክዕ በዚአን ሕጊ እዚአን እዩ ዝኸይድ ማለት እዩ ከም ኣብነት ንሪኢና ኣውቶቡስ ኣምፂ ኣለኹ ከም ሕግ ከም ኣብነት ማለት እዩ ኣውቶቡስ ብዶች እንታይ ትበሃል ቡስ ትበሃል ቡስ እንብላ ሕጂ ንቡስ እስከን በዛ ፊደል ንግበራ መጀመርታ ቡ ኣበይ ኣላ ንሪኢ ኣለና ኣብ መበል ካልኣይ أمبل كال أي زلا بو نتكلم ترديوني بو and اس كأنيك أمبل شاي زلا نمت علىنا بوس كون كال أي بو أمبل شاي زلا كاب اسن سن وصلالو بوس يرالو لك بدوش كتصحفون كله قدمها لك كافتا خاليتي بوس بو خمس ترى أكوينه تخاليتي أخمسة ريال تخاليتي بو ماشي خمسة لا كافتا خاليتي اسكن كافتا شاتشيتي زلا اسكا استاتمز بمولو حجي كومي نستوعلو غلغل اكسبشن አለው ድሕሪ ክንሪና ግን ሓፈሻዊ ኮምኡ ኦም ዝመጹ ዳርጋ ዝበዝሑ ወይካ ኩሎም ቮርት ናይ ጀርመን ማለት እዩ ከም ኣብነት ንኺድ ትሪንከን ንርኡና ኣብነት ትሪንከን ምስታይ ማለት እዩ ትሪንከን ተለ ተለ መበል ክንደይ ትግርኛ ምጻለሁ መበል ተለ መበል ሻርሻይ ማለት እዩ ናይ ተቱ መበል ሻርሻይ ሪ ተለኸ መበል ሳሳይ ቢ ናይ ቢ ከናይ አር ግን ሪ ማለት እዩ ትሪ አር ኢ ሆናሎ ማለት እዩ ትሪ ተለኻን ኤን ተምሲኻ እንታይ ሆናሎ መበል ሻርሻይ ይመለሳሎ ትሪን ከ ተለኸ ድሕሪኡ ትሪን ከን እንዲያ ክብል ደለ ከ ተዳኢለኸ ከ ተለኻ ንቅድሚት ቀዳማይ ይመጻሉ ካ ኤ ብላሎ ኤን ተለ ትሪን ከን ተለን ስለዘሎ ሞዳታ ወካ ናይ ሻርሻይ ዘሎ ይምጾ ኤን በይኑ የመጽ ትሪንከን ሆን ኩሎም ትሪንከን ጊሄን እዚታት ኩሎም ተዳሪናዮም ከም ዓይነት ተኸቲሎም እዮም ዝኸዱ ማለት ስለዚ ኩላትና ከምዛ ዓይነት ጽሕፈት ወይ ናይ ትግርኛ ጽሕፈት ንኽእል ሰባት ናይ ጀርመን ቋንቋ ወይ ፊደላት ወይ ካቶም ቮርት እኸብዱና እዮም ክንብል ኣይከኣልን ወይ ከዓ ናይ ግባእን ማለት እዩ ጥራሕና ከም ንፈልጦ ክንኣምን ኣለና ማለት እዩ ስለዚ እዚኦም ሓሙሽተ እዚኦም ኣቐዲመ ኢለዮም ቫውልስ እዮም ዞም ቫውልስ እዮም እንታይ እዮም ዝገብሩ ነቲ ንባብ ይቕይርዎ ማለት እዩ ወይ ከዓ ንኽነንብብ ይሕግዙና ማለት እዩ ኣብ ቋንቋ ጀርመን ካብ ቁሩብ ፍልይ ዝበሉ እውን ኣለውና ካብዚ ክንብሎም ዝፀናሕና ማለት እዩ ካብቶም ክንብሎም ፀናሕና ፍልይ ዝበሉ እንታዮም እዚኦም እዞም ኣብዚኣ ዘሎ ብምሉኦ እንታዮም ቁሩብ ኣናባብኦም ከምዚ ክንፈልጦ ወይ ከዓኒ ኣቐዲምና ክንፈልጦ ይግባእ ክንጥቀመሉ እንተዳ ኮይና ማለት እዩ ክንርኢና እዚ ቀዳማይ ዘሎ እንታይ ይብለና ኣሎ
إي إيه تراخيهم كلتيو انتاي لو ينبو كم إي إلا ننبو من كلتيو إي إلا ننبو مالتك أبنت كرينا أقدمنا زيهم قلصومنا مالتي أن إن تراخيهم كم زما بزي أنري أزلنا حجي أن زي und I تراخيهم تاي نبب سوخ أي إلو من نبو أي نبلو مالتي أي إلو من نبو انتداني إن إن تراخيهم قمت ألنا إذا قداميتي مالتي أتخون لازا أساسيتي انتدا إن إن تراخيهم كا كم تالي لي أزلا أي إلو من نبو أي يبلو مالتي انتدا إي أبزن إيه أو تراخيهم كان تلا نبوم أوي إلا نبوم أوي إلا نبوم مالتي سي كا تراخيهم كالتيوم ك إلا نبوم ك إلا نبوم مالتي اس سي ها إلهم تراخيهم كا انتاي إلا نبوم ش إلا نبوم اس سي ها تراخيهم كم ش إلا نبوم مالتي اس بي تراخيهم كاني كم شب إلا نبو تي اسي كم ش إلا نبو تي بيخا خمزولو ب نبلو مالتي شب إلا نقصل مالتي اسن تين تراخيهم كنتاي نبلو ش نتي اس ش نبلو نتي تي دما ت شت إلا نقصل كم تدحري زمت فاولي كونسونانت كم ناتي فلا مالتي كم إلنا قن غيره جهول لك زوم حق زيوم تدافليتنا يوم فلوس اتا قديمه كبلو صنحاو بزعبه نتيجرينيا ناي لوجن زولو ركبت فليتنا تكون عينت قال اب جيرمن كنصف اي كنشجرن اينا مالتي زيوم حجي كلهم زوم كلهم صنحنا ايوم مالتي ابنت كمزي ناي تقداميتي ناي اي اي انت كنبلنا اي نبلنا مش فيل نبلو حجي في إيل نبلنا ترى فيل بزح مالتي فيل إيل طرحنا فيل نبل بداريا إي ماتيلو ماي كمزا أي كبلو صنحنا ماي يخونا له مالتي ماي إي تراخيبهم مبل سالساي زولوزي إي تراخيبهم كنتاي نب أي نبابيلنا نيرو تاي خونا بزي ماين أي نقولو ماين ناتي مالتي ماين نبلو مالتي او تراخيهم كنتاي لنا نيرنا اوي نبلو كل غزي مالتي زيو كل غزي مالتي كمزي زخونه يوكساي زي بلو مالتي اوي إلا نببو اب كم ابنت دوتش اي دوتش او سلازلو اوي نبلو دوتش نبل علينا مالتي جرمان قونقا مالتي سيكا تخوينغا صقم يبلون ك إلا نببو روك إلا نببو مالتي اس سي ها انت لا تراخيبهم كنتاي نبلوم إلا نيرنا ش نبلوم سلازي ابزي اس سي ها سلازلو انتاي لا نبب شولة او سلازلو دحري شولة بيت تمرت مالتي شولة نبلوم مالتي اس بي تراخيبهم ك شب ينولوم إلا نيرنا شبيلن نولوم صوتا مالتيو مصوات مالتيو شبيلن نولو سترالي كنا شبيلن مناتو اسن بين تراخيهم ش نولوم مالتيو اسن تين تراخيهم كا شت يبالو إلا نيرنا كما ابنت ستات ليكون حجي زكون شتات شترنا zum Beispiel مالتي شترنا كوب مالتي استي سلازلو شترنا إلنا كوخت مالتي نمصوم مالتي سلازي زيوين بقى اتوم اب قانقا جيرمان اگدستي زبهالو نغرات وي وورد كننبب زحغوزنا زيوين اتوم كال كله انتي كلك خمزي ناي تግርኛ بتصنعنا كوم زخونه اكايدا يزلو سلازي نحنا كننبب كدنا بزيኦም تحجزنا بزما قديم بتግርኛ ون لقاهم يوم يعني شجرنا زولا يوم حويسنا ولا حنتي اب جيرمان ناي صحفت شجراي كلوناني
ولا ون نايمن باب شجر أي كلون ناني مالتي سلزي زين عقدستين معناته كل سب كنببن كتصحفن كخلالو كنببن كتصحف تقولنها تتي أنا أبو هتصحفون ويت ميلاتات فوتو عقداسنا سلازلو حزي متي منالبات كمتي أقدم زولكم إزين جلا سوات ويتم العلي نزلنا سوات أجد سنة نخون جن توم زقدسكم سنيلكم دقاقيمكم كتردون محسنكم بحكي بحجون إجد سنة يتبلون نقرات عديم زولكم كتصحفونا تخليهم كناتي بروجرام جن نزمت زول جزي بزعواناي أكوزاتيف كلمة سئنا مالتي أبناء عينس كوينو بزعواناي أكوزاتيف زبل تمرثي كم جزينا كنكيد إنا مالتي لذي بحكي عقدي مخلوكم زلون دقاقي بتعمكم مسكنوكم يدلي نايو حكي الشير بمقبار كومنت لايك بمقبار تتابعنا لكم نحناون تتابعنا بحيلي بصبق من قدي كنمتساكم كم زخونا قالنا أتو سلازي كساب داق ماي إن الرخب أبصر لهم معجون دقيمة سلامة أمان مني لكم تشاو